ንሕና ፍትን ተበልካ ኣብቲ ባሕሪ ክሳብ ክሳድካ ትበጽሕ፣ ገለ ተተሓሒዙ ኣብኡ እንዳወቕዐት መሊሻ ካልኣይ እንዳደገመትካ እንዳደገመትካ ኣብቲ ፍርቂ ወዲኣ ንሳ። ነፈርቲ ወዲአን ኩሉ ስታዮም። ሰብ ሓንቲ መስርዕ ድያ ገለ ጸኒሓ ኣብጢኦ ሽዑ ንዓና ምእራይ ኣትያ። መሊሽካ ካብ መውጋእቲ ናብ መውጋእትን ናብ መስዋእትን ከኣ ኣጋጢሙ እዚ ኸኣ። እቶም ሰለስተ ወዲ መሓመድ ተልኩሃ ሓደ እዚ ሙሉእ ነብሱ ተቓጸለ ተስፋኣለም እዩ ሽሙ። የማነ ተሓኪሙ። ሕጂ ንሰለስቲኦም ነቶም ሓደ ናህና ኣብ ባሕሪ ዘሎን ነቶም ክልተ ላዕሊ ዘለውን ግቡእ ሓመድ ድበ ግበረሎም። ገዚፍ ዋጋ እዩ ተኸፊሉሉ። ወርቃዊ ሓንጎል ዝነበሮ በቲ መራት ባዴላ እንዳተተደፍነ፣ ካልእ ክሰርሕ፣ ካልእ ራእይ ዝነበሮ ብዓብዩ ግን ራእዩ ናጽነት ኮይኑ። ማዕረ ከምዚ መስዋእቲ ከፊልና፣ ማዕረ ከምዚ ጌርና ክሳራ ኸይድና ነይርና ተንኸውን ምስንካለይ መጓሃየኒ ነይሩ። ሕጂ ግን ኖርማል ብእግረይ ይኸይድ ነይረ ድየ ኣይከይድን ከማን ረሲዐ እየ። ምክንያቱ ተቐቢለዮ ስለ ዝኾንኩ፣ ዕላማ ኸዓ ስለ ዝሃረምና ማለት እዩ። ኣነ ምናልባት ኣይወለድኩን ኢለ ግን ወላ ሓንቲ ይሕበን እምበር ኣይሓዝንን እየ። ምእንታይ ኢሉ ኸማን ሓሊፉ። እቲ ንደልዮ ግን ናጽነት ተረኺቡ። ንሕና ንነብሮ ክንከይድ ከለና፣ ንኣርዓኖ ክንከይድ ከለና፣ ሓይሊ ባሕሪ ኣበይ ንሰዶ? ሕጂ ዘዋጻጽኣካ ግበር፣ ኣነ ድሕሪ ወርሒ እየ ዝመጸካ። በርከ ንጎቦታት ወጺኤ፣ ንጎቦታት ለኻኺመ፣ ንዋደ ለኪመ፣ ቦይሉል ኢና ንራኸብ። ሕጂ ድሕሪ ክንደይ ክትመጸ ኣለካ ማለት እዩ? እንተ ቀልጠፍካ ሰለስተ ሰሙን፣ እንተ ደንጒኻ ኸዓ ድሕሪ ወርሒ ርክብ ኣይተጥፍእ ኢልካ፣ ንስኻ ካብ ጸረ ኣየር፣ ካብ ነፈርትኻ ደሴታትካ ተሓባእ፣ ሰርቪስካ ግበር፣ ኣብ ደሴት ኮንካ ተባታተን፣ ደሓር ክጽውዓካ እየ፣ ኣብ በይሉልካ እሳ ውድእ ምስ ኣበልናያ ኸዓ ኣኼባ ክንገብር ኢና። ገለ ክፋል ናይቲ ሰራዊት ንበዓል ዋዲ ዝኸይድ፣ ንደንከል ዝኸይድ ናብኡ ክሳብ ገይሩ። ንሕና ኣብኡ ሓዲርና፣ እዚ ግረሲኒ ምስ መጸ፣ እታ ጽዒናቶ ዝነበረት መኪና ከኣ በተን ነፈርቲ ትህረም ማለት እዩ። መግቢ ኣይነበረናን። ኣጋጣሚ እታ ፍልይቲ ክስታይ ትገብራ ሕጂ፣ ኣብቲ መግቢ ዘይብሉ ሰዓት ናይ ጸላኢ ቦሶ ረኺብና። ቦሶ ምስ ረኸብና፣ ጽልሚቱ መብራህቲ ውላዕ ኣቢልና ተረኣና፣ ፍርቂ እቲ ቦሶ ሓሰኻ እዩ፣ ጻዕዳ ሓሰኻ። ፍርቁ ከኣ እቲ እኽሊ እዩ። ንበዓል ረስኒ፣ በዓል ዝነበርዎ እዞም ማእኸልነት በዓል መሓመድ ስዒድ፣ ጠቕላላ ክስታ ከይትገብሩ። ላምባዲና እንተ ደኣ ወሊዕኹም ኣብ ጥቓና ጸላኢ ስለ ዘሎ፣ ክስታ ከይትገብሩ። ላምባዲና ከይትወልዑ ኣብ ሓደጋ ከይንኣቱ ተባሂልና፣ ሓደ ወታደር ኢና ሽዓ ንማርኽ። ሕራይ ተባሂሉ፣ በቲ ሽኮር ዝተረኽበ ገይሮም፣ ብጸልማቱ ጥሕንን እቲ ሓሰኹኡን በሊዓ ሰብ ተዓንጊላ ማለት እዩ። ኣብኡ ሓዲርና፣ ኣብኡ ምስ ሓደርና፣ ንግሆ ድኸዳ ሰለስተ ታንክታት ነይረን፣ ንዓአን ንምንዳይ ኣብተን ታንክታት ምስ ከድና፣ እታ ሓንቲ ታንኪ ነተን ክልተ ታንኪ ካቴና ሃሪማ ኣብኡ ተበቲኸን፣ ንሕና ነተን ታንክታትን ሰብናን ሒዝና እንታይ ንገብር? ንዕዲ ንምለስ፣ ኣብታ መስጊድ ንኸውን። ኣብ ባሕሪ ንነብሮ፣ ኣብቲ ዝባናት ናይ ጎላጉል ከቢድ ወተሃደራዊ መካናይዝ መሊእዎ እዩ ጸኒሑ እቲ ጎልጎል። ነዚ ብምስባር ዝገበርናዮ ከቢድ ኲናት፣ ኣብኡ ዝተፈጸመ ዓወት ከኣ ነቲ ካልእ ዓወት ኣቀላጢፍዎ እዩ። ካልኣይ ኲናት ዋዲ እዩ። ኣርዓኖን በርዓኖን ምስ ወዳእና፣ ምሸት ሰዓት 4 5 ይኸውን፣ ወዲ ኢታይ ገርዝገር ዓንዲ ማርያም ውጩ ይጽውዓና። ንዓይ መሓመድ ነይሩ ጸዊዑና፣ መልእኽቲ ናይ ወዲ ኤፍሬም ዝመጸት ኣንቢቡልና። እታ መልእኽቲ ናይ ወዲ ኤፍሬም እንታይ ትብል ሕጂ? ሃንደሳ ካልእ ስራሕ ስለ ዘለዎም፣ ካብዛ ሎሚ ኣብ ውግእ ከይኣትዉ ካልእ መደብ ስራሕ ስለ ዘለዎም ትብል መልእኽቲ መጺኣትና። ስለዚ ካብዛ ሎሚ መዓልቲ ጀሚርኩም ኣሃዱታትኩም ብጀካ እተን ሕጂ እታ ሃንደሳ ድርብ ስራሕ ነይሩ። እቲ ሓደ ሜዳ እቲ ሞያዊ ስራሕና ንሰርሖ፣ በቲ ካልእ ሜዳ ድማ ተዋጋኢ ኣሃዱ ነይርና። ንክልቲኡ ኣማሊእና ንኸይድ ስለ ዝነበርና፣ ካብዛ ሎሚ መዓልቲ እቲ ሞያ ናቶም ጥራይ እንተዘይኮይኖም ኣብ ካልእ ውግእ ከይሳተፉ ተባሂልና፣ ብኡ መሰረት ዓቕምታትና ንድሕሪት ክኸውን ከም ዘለዎ ጌርና ኣዋሂድና ድማ ሓንቲ ሓይሊ ናይ እንዳ ሓደ ሎሚ ድሕሪ ፈቲሻ፣ ንጽባሕታ ድማ ሓደ ሓይሊ ናትና እና ሰለስተ ትፍትሽ ንቕድሚት ትሓልፍ። ብኸምኡ ኣሃዱታትና ሰሪዕና ኮፍ ኢልና። ናይ ጸላኢ ክሳራታት ክትሪኦ ከለኻ፣ 10 ታንክታት ተማሪኸን፣ 10 ተቓጺለን፣ 37 ዝተፈላለያ ዓይነት መካይን ከኣ ገሊአን ዝተቓጸላ፣ ገሊአን ኣብ ረብሓና ዝኾና ማለት እዩ፣ ዝተማረኻ ማለት እዩ። ሓንቲ ታንክን ሓንቲ ቦጥን ካብቲ ውግእ ሃዲመን ንዋዲ ንበይሉል ዝኸዳ እየን ማለት እዩ። ኣብዚ መጥቃዕቲ ምስ ተኻየደ፣ ነፋሪት ተወቒዓ ነይራ፣ ዝዝክሮ እንድሕር ኮንኩም። ኣበይ ዓሊባ ስዱሑ ኢላ ከባቢ። በዓል ወዲ ገጡ ዘለዋ ከረጋግጹ ኪዱ ተባሂሎም ምስ ሓይልታት ኣረጋጊጾም መጺኦም። ስዱሕ ዔላ ከኣ ህዝባዊ ሓይልታት ቀዳማይ ወገን ኣብኡ ኣኼባ ዝገበሩላ እያ። ካብ ስዱሕ ዔላ ተበጊሶም ጥሜት ስለ ዝነበሮም፣ ካብ ህዝቢ ኣጣል ሓሪዶም ዝበልዑለን 12 ኣባላት ዘለዋ ህዝባዊ ሓይልታት ሓርነት ኤርትራ ትብል እታ ስሉስ ኩርናዕ ዘለዋ ማሕተም ናይ ህዝባዊ ግንባር ንሳ ዝነበረታ ነይራ። እቶም 12 ሰባት ናይ ህዝባዊ ሓይልታት ቀዳማይ ወገን ብየመን ዝመጹ እዮም። እቲ ህዝቢ ዓቂብዋ ዝጸንሓና ኣብ ኣርዓኖ በራሕለ እዩ። ዓቂብዋ ብጎማ ብገለምታት ገለ ዓቂቦማ ጸኒሖም ን21 ዓመት እያ ተዓቂባ ጸኒሓ። ኣብኣ እንታይ ትብል ነይራ? ዝኾነ ናይ ህዝባዊ ግንባር ዝረኸብኩሞ ሰብ ነዘን ዝበላዕናየን ክህቡኹም እዮም፣ ክኸፍሉኹም እዮም ማለት እዩ። ሕጂ እቲ ህዝቢ ዓቂብዋ ክነግረካ። እቲ ህዝቢ ምስ ዓቀባ ንካሪካሪ ሂብዎ፣ ካሪካሪ ከዓ የንብባ ምስ በዓል ውጩ ኮይኖም። ካብቶም 12 ናይ ህዝባዊ ሓይልታት ቀዳማይ ወገን ዝነበሩ እቲ ሓደ ካሪካለ እዩ። ክብድ ዝበለ ሓይሊ እዩ ነይሩ ኣብ ኣርዓኖ ተዘርጊሑ ዝነበረን ምስቲ ካብ ሚለን ካብ ውሽጢ ሃገርን ዝመፀና ዝነበረ ሓይሊ ረዳት ኣብኡ ከቢድ ሓይሊ እዮም ኣብኡ ከዚኖም ዝነበሩ። ስለዚ እቲ ወሳኒ ቦታ እዚ ናይ ነብሮ ተራራን እዚ ኣርዓኖን ዝበሃል እሶም እዮም እቶም ወሰንቲ። ካብታ ጎቦ እዚኣ እንድሕሪ ኣፅዲፍካዮም ንዋደ ኣኺልዋ ኣብ ትሕቲ ቁፅፅር ኣትያ ኣላ ደንከልያ ማለት እዩ። ውግእ ዋዴን ከባቢኡን። ውግእ ዋዴን ከባቢኡን ነቲ ካብ ዕለት 31 ወርሒ 3 1991 ክሳብ ዕለት 2 ወርሒ 4 1991 ንኣስታት 58 ሰዓታት ኣብ ንኡስ ዞባ ደንካልያ ንግስጋሰ ህዝባዊ ሰራዊት ክዓግት ዓሪዱ ዝነበረ ጸላኢ ንምድምሳስ ዝተኻየደ መሪር ውግእ ዝገልጽ እዩ። ዋዴ ካብ ዓሰብ 120 ኪሎ ሜትር ሓውሲ ሰሜናዊ ምብራቕ ርሒቓ እትርከብ ዓዲ ኮይና፣ ጸላኢ ድሕሪ ውግእ ማብራ፣ ኣርዓኖን በርሓለን ኣብ ከባቢ ዓሰብ ብዝነበረ ሰራዊት ወዲቡ፣ ካብ ከባቢ ኣስመራ እውን ሓድሽ ሓይሊ ን17 ክፍለ ጦር ምስ ኣርባዕተ ብርጌዳቱ ብነፈርቲ ኣምጺኡ ብምድራብ ከም መከላኸሊ ሒዝዋ ነይሩ። ጅግና ህዝባዊ ሰራዊት ኤርትራ ብዕለት 29 ወርሒ 3 1991 ንጸላኢ ኣብ ማብራ፣ ኣርዓኖን በርሓለን ምስ ደምሰሶ፣ ዝተረፈ ውሑድ ዓቕሚ ጸላኢ ንዋዴ ገጹ ስለ ዝሃደመ፣ ነዚ ዛሕዛሕ ኢሉ ዝሃደመ ኣርኪበን ዝቕርማን ንቐጻሊ ዋዴ ንምጥቃዕ መበገሲ ቦታታት ሒዘን ዝጸንሓን ክልተ በጠሎንታት ምስ ሰለስተ ታንክታት፣ ሰለስተ ራሻሻትን ብዕለት 30 ወርሒ 3 1991 ንግሆ እግሪ እግሪ ጸላኢ ስዒበን ንዝሃድም ሰራዊት ቀሪመን ንድሕሪኡ ዝካየድ መጥቃዕቲ ዋዴ መበገሲ ዝኸውን ክሳድ ናይ ዑካረ ተቋጻጺረን ሒዘንኦም። ን17 ክፍለ ጦር ኣብዚ ቢዘን ዝነበረ ብዙሕ እዩ፣ ሓፍ ኣቢሎም ዋድ ኣምጽዎ። ጽቡቕ፣ ንሕና ሕጂ ካብዚኣ ክንናገፍ ኣለና፣ ካብዘን ጎላጉል ናይ ንክልቴና ወሳንቲ ስለ ዝኾና፣ እዛ ካልኣይ ዞን ወሳኒት እያ ንህዝባዊ ግንባር። ሕጂ ስርዓት ደርጊ ብዕምቆት ካብ ነብሮ ምስ ወረደ፣ ካብዚ ኣርዓኖ ዝበሃል ቦታ፣ እዚ ጎላጉል፣ እዚ ዓበይቲ ጎቦታት፣ ካብኡ ምስ ጸደፈ ሰራዊት ኢትዮጵያ፣ ካልኣይ ኣብዮታዊ ሰራዊት ሕጂ ሓድሽ ምልዕዓል እዩ ፈጢሩ። እሱ ኸኣ እንታይ እዩ? 17 መጀመርታ ሰጊድዎ። እንደገና ን22፣ እንደገና ንስፓርታ፣ እንደገና ን21፣ ሓሙሽተ ሽዱሽተ ክፍለ ጦራት ብምሉኦም ናብዚ ካልኣይ ኣብዮታዊ ሰራዊት ኣብ ከብዲ ኤርትራ ዝነበረ ንወያነ ከየተዓናቕፈልና እንቋዓ ናብ ወያነ ይከደ፣ እንቋዓ ደንከልያ ወረደ ኢና ንብል ዝነበርና ንሕና። ጸላኢ ንረዳት ኢሉ ናብ ኣርዓኖ ገጹ ዘንቀሳቐሶ ናይ 503 ሞተራይዝድ ብርጌድ ክልተ ሻለቃታት፣ ምስ ወገን ኣብ ዕኳረ ተራኺቡ ውግእ ገጢሙ። እንተኾነ ወገን ኣቐዲሙ ነቲ ክሳድ ሒዝዎ ስለ ዝጸንሐ፣ እቶም ክልተ ሻለቃታት ዋላ እኳ ናይ ነፈርቲ ደገፍ እንተገበረሎም፣ ከየድምዑ ተጸፊዖም ተመሊሶም። ኣብዚ ውግእ እዚ ኣርባዕተ ኦራልን ክልተ ታንክታትን ብጡዑያትን ክስልማ ከለዋ፣ ሓንቲ ኦራልን ክልተ ታንክታትን ሓንቲ ነፋሪት ሚግ 21 ድማ ተቓጺለን። ጸላኢ ውርድ ኢሉ ካብቲ ናይ ነብሮ ቁልቁል ናብ በዓል ዋደ ዘውርድ ኣሎ። ስለ ዘይጥዕሞ ነቲ ዝነበረ ዓበይቲ ጎቦታት ገዲፉ ኣብ ከባቢ ዋደ እዩ ዓስኪሩ። ስለዚ ንሕና ናይ ክልተ መዓልቲ ምውድዳብ ድሕሪ ምግባር ብቐጥታ ንዋደ ከነጥቅዕ መደብ ወጺኡ። ንሕና ኣንጊህና ናብ ዋደ ገጽና እናኸድና እንከለና ነቲ ሒዝናዮ ዝነበርና ቦታታት ንምሓዝ ናይ ስፓርታኪያ ዝበሃል ኣሃዱ ናይ ጸላኢ ማለት እዩ፣ ክልተ ብሪጌድ ኣብቲ ጎልጎል ተራኺብና፣ ጋናኪቦ ዝበሃል ቦታ ኣሎ፣ ኣብኡ ተራኺብና። እቲ መጀመርታ ወፍርና ምስኡ እዩ ውዒሉ። ኣዝዩ ማለት ክከላኸል ውዒሉ። ንሕና እውን በቲ ዝሓዝናዮ መደብ መሰረት ንዑ ደምሲስካ ንዋደ ገጽካ ምኻድ ከም መደብ ስለ ተታሕዘ፣ እቲ ወፊሩ ዝነበረ ናይ ስፓርታኪያ ክልተ ብሪጌድ ዳርጋ ብመሰረቱ ተደምሲሱ እንተበልካ ምግናን ኣይኮነን። ድሕሪ ውግእ ዕኳረ ብዕለት 30 ወርሒ 3 1991 ኣጋ ምሸት፣ ኩሉ ኣሃዱታት ወገን ጉዕዞ ግስጋስዩ ንዋዴ ጀሚሩ። እንተኾነ ባህርያዊ ኣቀማምጣ ቅርጺ ናይቲ መሬት ንጉዕዞ ዝዓናቕፍ ኣውራ ቅድሚ ናብ ጸላኢ ምጽጋዕካ ዘሎ መሰጋገሪ ዘይብሉ ኣጻድፍ ሩባታትን ዓበይቲ ደንደሳትን ብእሳተ ጎመራ ዝሓረረ መሬት ምርጋጽ ዝኸልኣካ ለማጽ ከቢብ ኣእማን ዝበዝሖ ብምንባሩ ጸላም ተደሪብዎ ሰራዊት ወገን ኣብ ጉዕዞ ሓዲሩ። ሰዓት 4:30 ናብ ዕለት 31 ወርሒ 3 1991 ዘውግሐ ዋዴ በጺሑ። ተጋዳላይ ህዝባዊ ግንባር ነዚ ዝተጠቕሰ ባህርያዊ መሰናኽላት ድሕሪ ምስጋር ብዛዕባ ናይ ጸላኢ ኣተሓሕዛን ኣሰላልፋ ሰራዊትን ዝፍለጥ ነገር ስለ ዘይነበረ ብኣካይዳ ድሙ ሃሰስ እንዳበለዩ ምስ ጸላኢ ተራኺቡ ውግእ ጀሚሩ። ናይ 0 ሰዓት፣ ሰዓት 4:00 ወጋሕታ ክኸውን ተመሪጹ እኳ እንተነበረ፣ ብምኽንያት ባህርያዊ ናይ ጉዕዞ መሰናኽላትን ወገን ፍልጠት ናይቲ ቦታ ስለ ዘይነበሮን፣ እቲ ውግእ ሰዓት 5:00 እዩ ተጀሚሩ። ድሕሪኡ ኣብ ከባቢ ዋደ ክሳብ ዕለት 3 መወዳእታ ናይ ሰለስተ መዓልቲ ኢና ተዋጊእና። ኣብዚ ዝነበረ ውግእ ኣዝዩ ተሪር፣ ምኽንያቱ ጸላኢ ከም ድላዩ ዝዝርግሓሉ ቦታታት ነይርዎ። ንሕና ግን ኣፍልጦ ናይ ቦታ ስለ ዘይነበረና፣ ንባዕሉ እቲ ሜካ ወሃብ ደገፍ እውን ንየማነ ጸጋም ክዝርግሓሉ ዝኽእል ቦታታት ብዘይምርካቡ፣ ኩሉ እቲ ሰብ ብሰብን እቲ ናህና ኣጋር ሰራዊትን ምስ እቲ ሜካ ናይ ጸላእን እዩ ግጥም ቀንዩ። ብዝኾነ ግን ንሸነኽ የማን ንምዕራብ ገጹ ክመጥጥ ፈቲኑ ኣይሰለጦን። ኣብዚ ውግእ ተሰሊፉ ዝነበረ ዓቕሚ ወገን፣ ጠቕላላ ዓቕሚ ኣጋር ሰራዊት ናይ ትሽዓተ ቦጦሎንታት፣ ከምኡ እውን ቦጦሎን ሃንደሳ ውድብ ሓዊስካ 2575፣ ኣጋር ከቢድ ብረት 76፣ መካናይዝድ ክፍለ ሰራዊት 74፣ 568፣ ብድምር 3219 ነይሩ። ናይ ወገን ዕጥቂ ካብቲ ኣቐዲሙ ዝተገልጸ ዝፍለ ኣይነበረን። ኣብዚ ናይ ዋዴ ኲናት ተሰሊፉ ዝነበረ ዓቕሚ ጸላኢ ብጠቕላላ ኣስታት 7890 ነይሩ። ኣብ ውግእ ዋዴ ጸላኢ ዕረፍቲ ዘይብሉ ደገፍ ደብዳብ ነፈርትን ሄሊኮፕተራትን ይገብር ነይሩ። ውግእ ምስ ተጀመረ፣ ጸላኢ ኣብቲ ከም ቀዳማይ መከላኸሊ መስመር ዓሪዱሉ ዝነበረ ቦታ ጥራይ እዩ ነይሩ። እቲ ኣብ ቀዳማይ መከላኸሊ መስመሩ ዓሪዱ ዝነበረ 503 ሞተራይዝድ ብርጌድ ብዙሕ ከየትከለ ቀልጢፉ ተበቲኑ ስለ ዝሃደመ፣ እቲ ውግእ ኣብቲ ቀንዲ መከላኸሊ መስመሩ ገይሩ ዝዓረደሉ ናብ ዋዴ ዝቕልቅል ክሳድን የማነ ጸጋሙ ዘሎ ሰንሰለታዊ ኮራቢት ኣተኣሳሲሩ ዝሓዘ መዛግብ ቀጺሉ። መጥቃዕቲ ወገን ብኽልተ ኣንፈት ዝቕጽል ዝነበረ ኮይኑ፣ እቲ ብሸነኽ ጸጋም ዘጥቅዕ ዝነበረ ናይ ወገን በርጌድ ነቲ ብቕድሚት ዝነበረ ናይ 503 በርጌድ ቀልጢፉ ምስ በታተኖ፣ ንረዳት ዝመጸ ናይ 17 ክፍለ ጦር እውን ከቢድ ክሳራ ኣሰኪሙ፣ ከባቢ ሰዓት 10:00 ዕማሙ ምስ ወደአ፣ ነቲ ካብ ዋዴ ናብ በይሉል ዝወስድ ናይ ቀደም ጽርግያ ጸጋማይ ክንፍን ተቋጻጺሩ ኣብ ተዛማዲ ዕረፍቲ ውዒሉ። ብሸነኽ የማናይ ክንፊ ግን 17 ክፍለ ጦር በርጌዳቱ እንዳቀያየረ ሓያልን ናይ ምክልኻል ስልትታትን ማዕበላዊ ምድረ በዳን እናተጠቐመ ዕለት 31 ወርሒ 3 1991 ንናህሪ መጥቃዕቲ ወገን ዓጊትዎ ውዒሉ። 17 ክፍለ ጦር ኣብዚ ዕለት እዚ ልዑል ናይ ነፈርትን ሄሊኮፕተራትን መዳፍዕን ደገፍ ይረክብ ስለ ዝነበረ ንናይ ምክልኻል ዓቕሙ ኣደልዲልዎ ውዒሉ። ኣብዚ ናይ ዕለት 31 ወርሒ 3 1991 ውግእ ጸላኢ ንየማን እንዳመጠጠ ንናይ ወገን ዓቕሚ የርቅቖ ስለ ዝነበረ ነዚ ናይ ጸላኢ ስልቲ ንምምካን ብሓድሽ ዝተጠናኸረ ሓይሊ ንምጭፍላቑን ብምሕሳብ ወገን ካብ ጸጋማይ ክንፊ ክልተ ሓይሊ ካብ ኣርዓኖን በርሓለን ንሓለዋ ድሕሪት ተባሂላ ተሪፋ ዝነበረት ቦጦሎኒ ብምስሓብ እቲ መጥቃዕቲ ንዕለት 1 ወርሒ 4 1991 ተወዲቡ ክቕጽል ተመደበ። ዕለት 31 ወርሒ 3 1991 ግን ኣብ ሓያል ምክርኻር ተዋዒሉ። ኣብ መወዳእታ እውን ተሓሽካ ተሪፋ ዝነበረት ናይ እንዳ 88 በዓል ወዲ ተስፋይ ዝሓዝዋ ንዓ ሒዝካ ርክባ ኢሎምኒ እውን ንዓ እውን ሒዘ ርኪበ። ዝኾነ ጸጋማይ ግንባር የማናይ ግንባር ኢና ሒዝና ነርና። ኣሃዱ ናይ 16 እውን የማናይ ግንባር እያ ሒዛ ነይራ። ኣብዚ ውግእ ምሉእ ምዕልቲ ውዒልና ኣይሰለጠናን። ሓዲርና እውን ለይቲ ኮታ ክንብል፣ ምኽንያቱ እቲ ቦታ ኣዝዩ ገለ ዓይነት ስትራቴጂ እዩ ካስብሎ በቃ ገርመኩም እዩ። መንደኻዱ ከምዚ ኖርማል መንደኻዱ ክንፈልጦ ዘይኮነስ ኣጻድፍ መንደኻዱ ሓንቲ ሕልፍ ትብላ እሞ ካብኡ ዝኸፈት ጉድጓድ ጸንሓካ፣ ሕልፍ ትብላ እሞ ካብኡ ዝኸፈት ጉድጓድ ጸንሓካ። ተሸሚመን ተን ኣሃዱታት ዋኳታ ክቕጽላ ዘይክእል ኣይኮነን። ብለይትስ ክትቅጽል ዘይትኽእል ኮይኑ ኮታ ክብሉ ሓዲሮም በዓል ማኦ ኣዝየን ገዛእቲ ተረትረን ነይረን። ንሶም እውን ሕትኽ ክብሉ ሓዲሮም ኣይሰለጦምኒ። መሬት ምስ ወግሐ ኩሉ እቲ መሬት ክረኣየና ጀሚሩ። ምኽንያቱ እቲ መሬት ንሕና ኩላህና ሓደስቲ ኢና፣ ንፈልጦ ነገር የብልናን። ድሕሬና ቅድሜና ዘሎ እንታይ እዩ? እቲ ጽርግያ ናበይ ገጹ እዩ ዝኸይድ? መገዲ ዓሰብ ናበይ ገጹ እዩ ዝኸይድ? ንኸዶ ዘለና ኣንፈት ናበይ ገጽና ኢና ንኸይድ? ወላ ሓንቲ ንፈልጦ ነገር የብልና። ንቕድሜና ጥራይ ተኹሲ ዘለዎ ቦታ እንዳተመርሓኻ ጥራይ ኢኻ ትኸይድ። ከምኡ ስለ ዝነበረ ካብቲ መንደዃዱኽ መሬት ምስ ወግሐ ስለ ዝወጻና ኩሉ ስለ ዝተረኣየና ጎናዊ ኲናት እንዳገበርና መወዳእታ ነተን በረኽቲ ክንቆጻጸረን ክኢልና። ኣብዚ ጸላኢ ንገዛእ ርእሱ ካባና ዝገደደ እዩ። ኣፍልጦ የብሉን፣ ተመክሮ ናይቲ ቦታ የብሉን። ንሱ እውን ናብ ዝኸፍአ ውግእ ይኣቱ ከም ዘሎ፣ ሽመም ከም ዘሎ እውን ብዙሕ ዝርድኦ ነይሩ ኢልካ ክትዛረብ ኣይትኽእልን ኢኻ። ዕለት 1 ወርሒ 4 1991 ብመሰረት ዝተመደበ ሰዓት 16:00 ክጅምር እኳ ተሓሲቡ እንተነበረ፣ ባህርያዊ መሰናኽላት ንጉዕዞ ሰራዊት ወገን ስለ ዘደንጎየ፣ ሰዓት 16:30 እዩ እቲ መጥቃዕቲ ጀሚሩ። ኣብቲ ውግእ ወገን ብየማን ንዘግፍሕ ዝነበረ ጸላኢ ብምምላስን ካብቲ ከም መከላኸሊ ሒዝዎ ዝነበረ ታባታት ብምውራድ ከም ዝጽረግ ገይሩ። ናይ የማናይ ግንባር ጸጋማይ ሸነኽ ግን ከምቲ ዝድለ ክሰልጥ ስለ ዘይከኣለ፣ እቲ ብየማን ዝዓጸፈ ናይ ወገን በርጌድ በቶም ናይ ጸጋሙ ዝነበሩ ኣሃዱታት ጸላኢ ብድሕሪት ክህረምን ነጻ ኣውጺእዎ ንዝነበረ ቦታታት ድማ ጸላኢ ስለ ዝተቖጻጸሮ ክምለስ ተገዲዱ። ብኣጠቓላሊ፣ ዕለት 1 ወርሒ 4 1991 ብየማን ሸነኽ ዝተኻየደ መጥቃዕቲ ምሉእ ለይቲ ኣብ ምክርኻር ተሓዲሩ ውጽኢት ኣይተረኽቦን። ኣብ የማናይ ሸነኽ ዘይመዕወቲኡ ምኽንያት ጸላኢ ልዕሊ ዓቕሚ ወገን ስለ ዝነበረ፣ ንጡፍ ናይ ምክልኻል ስጉምቲ ብምውሳድ ዘይተኣሳሰረ ወይ ዝረቐቐ ቦታታት ናይ ወገን እናመዝመዘ ወገን ንዝወስዶ መጥቃዕትታት የጓናድቦ ስለ ዝነበረን፣ ብተወሳኺ ሕማቕ ቅርጺ መሬትን ጸላምን ጉልባብ ተጠቒሙ ይተዓጻጸፍ ስለ ዝነበረን ወገን ብቐሊሉ ክዕወት ኣይከኣለን። ኣብ ዓሰብ ማይ እንተዘይሒዝካ፣ ግንባር ናይ ዓሰብ ማይ እንተዘይሒዝካ ጠፊእኻ ሞይትካ ኣለኻ ማለት እዩ። ንሕና ኣይተረዳእናን፣ ጸላኢ እውን ኣይተረድኦን። እዚ ናይ ገሓሪ ቦታ ዛራ እዩ፣ መዓት ማይ ዘይተኣደነ እዩ። ጽርግያ ብገሓሪ ክንቆርጾ ከም ዘለናን ንሕና እውን ኣይተረዳእናን። ጽርግያ ደኣ ተቖጻጺርናዮ እንዲና ዘለና፣ ኣብ ትሕቴና እንዲ ዘሎ ምስ ተባሃለ፣ በሉ ስገርዋ፣ ሕዝዋ እያ ተባሂላ፣ እታ ጽርግያ ሓዝዋ እያ ተባሂላ፣ ጸላኢ ገና ከየዝለቐ ከሎ ማለት እዩ። እታ ጽርግያ ምስ ሓዝና ጸላኢ ተባህዲሉ። ማዕረ ማዕረ ናይዚ ብየማናይ ክንፊ ዝተኻየደ ስራሕ ብጸጋማይ ክንፊ ይቕጽል ስለ ዝነበረ፣ ብዕለት 1 ወርሒ 4 1991 ነቲ ደሓር ወሳኒ መበገሲ ክኸውን ዝኸኣለ ቅርጺ መሬት፣ ማለት በይሉል ዝቆጻጸር ብርኽ ዝበለ ቦታታት ሒዞም ሓዲሮም። ብኣጠቓላሊ፣ ዕለት 1 ወርሒ 4 1991 ካብ ሰዓት 16:30 ዝጀመረን ንምሉእ ለይቲ ዝቐጸለን ውግእ፣ ብጸጋማይ ግንባር ደሓን ኣንፈት ከርኢ ከሎ፣ ብየማን ግን ምዕባለ ኣይነበሮን። ብድሕሪ እዚ፣ ዋላ እኳ ሰራዊት ወገን ኣዝዩ ተዳኺሙ እንተነበረ፣ ተጋዳላይ ህዝባዊ ግንባር ስኑ ነኺሱ፣ ነዚ ኣብ ዋዴን ከባቢኣን ዝነበረ ሰራዊት ክድምስሶ ስለ ዝነበሮ፣ ወገን ዘድሊ ምውድዳብ ገይሩ፣ ንዕለት 2 ወርሒ 4 1991 ወጋሕታ ዘየዳግም ወሳኒ መጥቃዕቲ ክወስድ ወሲኑ። ኣብ ዋዲ ኸኣ ካልእ ሓደጋ ኸኣ ጸኒሕና። 17 ክፍለ ጦር ብነፈርቲ መጺኡ ንዓሰብ፣ በዚ ቢዘን ገለመለ እዩ ነይሩ። ዋደ ጠናኺሩ ሒዝዋ ጸኒሕና። ፍሉይ ነገር ዝገብሮ ኸኣ፣ እቲ 17 ክፍለ ጦር ምሳና ነዊሕ ዓመት ስልትና ዝፈልጥ፣ ኣካይዳና ዝፈልጥ፣ ተመክሮ ዘለዎ ኣሃዱ እዩ። እቲ ቅድሚኡ ካብ እቲ ሓምሻይ ክፍለ ጦር ጀሚርካ ዋላ እዚ ሞተራይዝ ንብሎ ዘለና ዋላ እዞም ብርጌዳት ብምልኦም ብኢትዮጵያ ዝመፁ ስለ ዝኾኑ ንዓና ኣይፈልጡናን እዮም። ከምኡ ስለ ዝኾኑ ከዓ ኢና ብቐሊሉ ነቃብፆም ነርና ማለት እዩ። ወገን ንዕለት 2 ወርሒ 4 1991 ከካይዶ ዝወጠኖ መጥቃዕቲ ንናይ ጸላኢ ክፉት ቦታታት ብምዝማዝ ንናይ ዕደላ ቀንዲ መስመሩ ዝኾነ መስመር ዋዴ በይሉል ብምቑራጽ ንብምሉእ ግንባር ኣብ ስግኣትን ሓደጋን ንምውዳቕን ንምድምሳሱ ዝዓለመ እዩ ነይሩ። ብመሰረት ዕለት 2 ወርሒ 4 1991 ሰዓት 8:30 ብጸጋማይ ክንፊ ክልተ ቦጦሎኒ ዝኸውን ኣጋር ምስ ሽዱሽተ ታንክታትን ገለ ዓቕሚ ናይ ረሻሻትን ኣሰሊፉ ነቲ ሓሞትን ተጻዋርነትን ዝሓትት ናይ ቆረጻ ስጉምቲ ወሲድዎ። ሰራዊት ጸላኢ እውን ተዳኺሙን ሞራሉ ተተናኺፉን ስለ ዝነበረ ጸኒዑ ከይተኸላኸለ ንመጥቃዕቲ ህዝባዊ ሰራዊት ምጽዋር ስኢኑ ሒዝዎ ዝነበረ ቦታ ገዲፉ ቀልጢፉ ተበታተነ። ኣብ ዋደ ዝነበረ ውግእ ኣዝዩ ተሪር ነይሩ። ጸላኢ ዝኣክል ዓቕሚ ኣምጺኡ፣ ዝኣክል ውዳበ ገይሩ፣ ንሕና ድኻም ኣለና፣ ናይ መስዋዕትን ናይ መውጋእትን ኣሎ፣ እቲ ባህርያዊ ኩነታት ኣሎ። ብኣንጻሩ ግን እተን ካብ ከበሳ ካብታት ኤርትራ ዝመጻ ናይ ጸላኢ ክፍላተ ሰራዊት ተሃስየን። ካብ ዝሑል ናብ ውዑይ ስለ ዝመጹ ንሳቶም ኣየበሉን፣ ክጸንሑ ይከኣሉን። ንሕና ንሓይሽ ተጻዊርና ማለት እዩ። 31 ወርሒ 3 ክሳብ ዕለት 2 ናይ ሰለስተ መዓልቲ ውግእ እዩ ነይሩ። ኣብዚ ናይ ሰለስተ መዓልቲ ውግእ ኣዝዩ መሪር ውግእ እዩ። መሪር ውግእ እዩ ነይሩ። ተን ኣሰላልፋና ከዓ ልክዕ ብመሰረት ኣቋማና ስለ ዝነበርና ንሕና ብጸጋም እያ ተሰሊፍና ነይርና። ዋደ ክትወርድ ከለኻ ምናልባት እቲ ቦታ ናይ ገሓረ ናይ ቮልካኖ ክሳይ ዘበላሽዎ ሰናን የማን እዩ። ብፍላይ ንመካናይዝድ ንክትወርድ ብጣዕሚ ጸገም እዩ ቢልና፣ ማለት እታ መንገዲ ጸባብ እያ። ዋላ ንሳተን ከማን ከመይ ገይሮም ይሓልፋ ከም ዝነበራ ገሪምና እዩ ዳሕራይ። ኣብኡ ምስ ወረድና ናይ ሰለስተ መዓልቲ ዳርጋ ውግእ ኣካይድና። ውግእ እናካየድና ግን 17 ክፍለ ጦር ካብ ኣስመራ መጺኡ ነታ ቦታ ናይ ዋደ ዓጽዋ። ኣብዚ፣ ከቢድ ማለት እዚ፣ እቶም ኣሃዱታት፣ ገዳይ ናይ መስዋእትን መውጋእትን ኣጋጢሙ፣ ክሳራታት መጺኡ፣ ዋሕዲ መጺኡ። ኮታ ጨቕጨቕ ኮይኑ። ጨቕጨቕ ምስ ኮነ እሞ እንታይ ንግበር ተባሂልና ማለት ምስ በጫ የውፅኡ። እሞ ከምዚ ዘለ ካብዚኣ እንተ ደኣ ንምዝላቕ ኮይኑ ድኻማትና ሓቢርና፣ ጸላኢ ግዳይ፣ ኣብዛ ጎልጎል ከትርፈና እዩ። ሕራይ እቲ እግረኛ ይውፃእ፣ መካናይዝድ ግን ዝወፅእ የለን። ኣብ ክንዲ ከምኡ ግን ዕድል ምሃበና ፈተነታት ከነካይድ ኢልና። እቲ ውግእ ሕማቕ ነይሩ። ኣብ መወዳእታ ከም ውፅኢት ናይቲ ሕማቕ ተሪር ምንባሩ ነዝልቕ ዶ ንድፋእ ዝብል ሕቶ ክትዕ መፂኡ ማለት እዩ። ሕጂ ኣብዚ እውን ንሕና ተኸፋፊልና፣ ውጩ ተዋጢሩ፣ ንሕና ገሌና ገሊኣት ነዝልቕ ኢላ፣ ገሊኣ ከዓ ንኸመይ ጌርና ክነዝልቕ ዳ? ንሕና ንኻብቶም ተቃወሙ ነይረ። ምኽንያቱ ቀዳማይ ነገር ሰዓት 4 እዩ ነዝልቕ ዝበሃል ዘሎ። ስውኣትና ኣይቀበርናን። ንሕና ኸ ማህሰይቲ ነይርና፣ ናይ ስውኣት ነይሮምና ናይ ታሽሙ፣ እዚ ደይተቐብሩ። ውግኣትና የልዓልናን። ሽዑ ኸዓ ሓሙሽተ ኦራል ቦምባን ጥይትን ኣራጊፍና። ምስ ኣራገፍና እተን ኦራላት ከዓ ኣዝየን ንድሕሪት ከይደን ናብ መሕብኤን ኣግራብ ኣትየን እየን። መዓስ እየን ንሰን ክመጻ? መዓስ ኢና ክንጽዕን ጥይትን ቦምባን ክንጽዕኖ? መዓስ ኢና ውግኣት ከነግሕዝ? መዓስ ኢና ስውኣት ክንቀብር? ወግሒ እዩ ኣብዚ ምውዓል ጥራሕ እዩ ዘዋጽእ። ሕጂ ኩሎም እቶም ምሳይ ዝነበሩ በዓል ቋንቁ ነይሮም፣ በዓል ሃብቱ ነይሮም፣ ሃብቱ ገረንድራስ፣ ቋንቁ ሓደ ይርእቶና ነይሩ። ማለት ክንውዕል ኣለና፣ ምርጫ ዝበሃል ነገር የለን። በቲ ተኸስተ ሃይለ ፈጺምና ንውዕል ኣይንኽእልን ኢና፣ ከነዝልቕ ኣለና። ጽባሕ ንጎ ካልእ ሽግር ክመጽእ እዩ። ናይ ዝመጽእ ሽግር ተሓተቲ ንስኹም ኢኹም፣ ኣብ ዘይንኣምነሉ ውግእ ተእትውና ኣለኹም፣ ገለመለ ብዙሕ ዘረባታት ነይሩ። ኣብ መወዳእታ፣ ድሕሪ ክንደይ ክትዕ መቸም፣ ሕጂ ምዝላቕ ግን መሬት ወጊሑ፣ ዛልሓጥሓጥ እንዳበልና፣ ብሄሊኮፕተራት ገይሩ ክኹስትረና ክውዕል፣ ብኣንቴኖቭ ገይሩ ሰራዊት እንዳውረደ ቅድሜና ክጨፍጭፈና፣ ከጥፋና እዩ ማለት እዩ። ስለዚ ረጊእና እዛ 6 ንምለስ፣ እንደገና ዝገጥመና ኩነታት ከከም ኩነታቱ እንዳገጠምና ዝዋፃና ስራሕ ንሰርሕ ተባሂሉ፣ ንውዓል ተባሂሉ። ፈተነታት ከነካይድ ከዓኒ እታ ጸጋመይቲ ካብ፣ እዚ ናይ ዋደ ብኣርዓኖ በርዓኖ ደውረደ ሩባ ንጎላጉል ንበይሉል ዝወርድ ኣሎ። ኣብዚ እታ ሩባ ትረኣየና ነይራ። ሕጂ ከም ምርጫ ምናልባት ነዚኣ ንመጽናዕቲ ኣካይድና ትሕልፍ ተኾይና በዚኣ ንክንገጥሞ እዩ እቲ መደብና ነይሩ። ብኡ መሰረት ሕጂ ንመጀመርታ ንወዲ ገብረኣብ ረኺብናዮ። ወዲ ገብረኣብ ከምዚኣ ከምዚኣ ኣላ እሞ እዚ ኣሃዱታት ተወፂዑ ኣሎ። ኣኸር ከዓ በፂሑ ኣሎ። ዘይፈተና ትበሃል እዛ ናይ ሃንደሳ ቦጦሎኒ ጥራይ እያ። ካልእ ግን ኩሉ ፈቲኑ እዩ። ስለዚ እንታይ ንግበር? ከም ርእይቶ ግን ንሕና እንታይ ኣላህና እዛ ናይ ሩባ ከድኩም ኮለላ ተገበርኩምላ ዝሓሸ እዩ ኢልናዮ። ሕራይ እሞ ኣነ በዚ የማናይ ስለ ዘለኹ ንፈንጂ ንገሮ ኢሉ ንፈንጂ ከዓ እታ መልእኽቲ ሂብናዮ። እታ ኩላ እታ ናይታ ኩነታት ናይ ኣጋር ኣሃዱታት ኣጋጢሞ ዘሎ ሽግር ኩላ ሓቢርናዮ። ቀልጢፍኩም ኮለላ ኣካይዱ ኢልናዮም። ኮለላ ከካይዱ ማለት ካብ ታንከኛ፣ ካብቶም ሓለፍቲ፣ ካብተን ኣጋር ኣሃዱታት ሰዲዶ። 17 መፅዩ። ምስ 17 ዋላ ሓንቲ ከገላግሎም ኣይከኣለን። ናህሪ ስለ ዝነበረና ዝኾነ ዋጋ ከፊልና ኣጥቂዕናዮ። ድሃድም ሃዲሙ። እታ ዝያዳ ዝሓገዘት እዛ ቦጦሎኒ ናይ ምስ እዛ ጸጋምና ዝነበረት ቦጦሎኒ ምስ ሜካ ቆሪጾም መስመር ናይ ጋሓረ ስለ ዝቆረጽዎ ፋሕብትን ኣትይዎ። ዝሃደመ ሃዲሙ፣ ዝተማረኸ ተማሪኹ፣ ንቡሬ ገጾም እዮም ሃዲመን ማለት እዩ። ኣብዚኣ ማናጃ ዝበሃል ነይሩ። ከመይ ዝበለ ጅግና ማናጃ ምሳይ ነይሩ፣ መራሕ ቦጦሎኒ። ኣነ ክፍትን እየ ኢሉ። እምባ፣ ናበይ ክትፍትን? በቃ ኣብዚ ክንውዕል ስለ ዘይንኽእል ኣነ ክፍትን እየ፣ በዛ ዘለኽዋ ጥራይ ሕራይ በሉኒ ኢሉ ፈትን ኢልና። ምስ ፈተነ በቲኑ ገዲፍዋ። ጸላኢ ፋሕ ፋሕ ኢሉ። ሰዓት 7 ተበጊሶም፣ ኣብ መወዳእታ ከዓ ሰዓት 1 ለይቲ መጺኦም። ለይቲ መጺኦም ጭር ትብል ፈንጂ ይረኽቦ። ፈንጂ፣ እዋ፣ እዚ ቦታ ታንክታት ዘይኮነ ብዙሓት ታንክታት ከሰልፍ ይኽእል እዩ። ስለዚ ምስጋር ንምኻድ ጸገም ዝበሃል የብሉን። ስለዚ ከነጥቅዕ እንድሕር ኮይና ግን ካብ የማናይ ታንክታት ትወስኸልና ብል ንወዲ ገብረኣብ ረኽቦ፣ ንወዲ ገብረኣብ ረኺበስ ታንክታት ትወስኸሎም እብሎ። ኣርባዕተ ታንኪ ምናልባት ኣብቲ ክስታያት ቴክኒካዊ ሰለስተ መፂአና ናይ ድብሉ። እታ ኩናት ሰዓት 7 ንግሆ ክጅመር ክስታይ ንገብር። ጸላኢ ሕጂ ኩሉ እቲ የማናይ ጎቦታት ተቋጻጺርዎ ስለ ዘሎ ንዓና ስንጥቕ ኣቢሉ ናብ ዝነበርናዮ ክመልሰና እዩ ድህንደድ ዘሎ። ንሕና ከዓ ብሸነኽ የማን ብድሕሪ ኢና ንመጽእ ዘለና። ኣብዚኣ ንግሆ ሰዓት 7 እታ ኩናት ትጅመር። እታ ኩናት ምስ ጀመረት መጀመርታ እናተንቀሳቐሰ ኩናት እተን ሸውዓተ ታንኪ ይቃጸላ። ሸውዓተ ታንኪ ኩለን ሓዊ ምስ ተበለ ጸላኢ ፈጺሙ ራዕዲ ኣትዎ። እዚ 17 ክፍለ ጦር ከዓኒ ማለት፣ እቲ ኩነታትና ምስ ረኣየ መጥቃዕቲ ኣካይዱ ከብለና ክመልሰና እዩ ዝሓስብ ዘሎ። ከምዚኣ ምስ ኣጋጠመት ሸውዓተ ታንኪ ቀጸላ። እንደገና እታ መጥቃዕቲ ብድሕሪኡ ትመጾ ክፍለ ሰራዊት 17 ካብዛ ጎቦ ከምዛ ሃመማ ተጠሪጉ ዕዝር ይብል ማለት እዩ። 17 ክፍለ ጦር ብምሉኡ መጽእ ነይሩ። እቲ ብድፋዕ ዘሎ ሰራዊት ክሃድም ምስ ረኣዮ ሓንቲ ነገር ከይገበረ ትኽ ኢሉ ንቡሬ ገጹ ኸይዱ። ኣብኡ ብጽምኢ ብጥሜትን ብምሉኡ ረጊፉ። ሓንቲ ጥይት ከይቀተልናዮ ከይሃረምናዮ ማለት እዩ። ብምሉእ እቲ 17 ክፍለ ጦር ካብ ኣስመራ ይመጽእ እዩ። ስለዚ ካብ ኣስመራ ዝመጹ ሰለስተ ክፍለ ሰራዊት 21፣ 22፣ 17 እንደገና ተደረብቲ ብርክት ዝበሉ ብርጌታት መጺኦም። ዕላማን ድሌትን ናይቲ ውድብ ከዓ ተተግቢሩ ማለት እዩ፣ ልዕሊ እቲ ዝተገመተን ዝተደልየን። ድሕሪኡ ንሕና እንደገና ንበይሉል ቀጺልና ማለት እዩ። እቲ ኩነታት ናይ ጸልማት እውን ስለ ዘርከበ መብዛሕትኡ 17 ካብ ንሕና ዝቐተልናዮ ከማን ብቦምብኡ ድሞተ በዝሕ ኣብቲ ጎላጉል። ስለዚ እታ ናይ ዋደ ከዓኒ ብከምዚኣ ንዕወተላ። ምናልባት ኣብኡ፣ ሸውዓተ ታንኪ ንማርኽ፣ 222 ከምኡ ቡምቦታት ኮታ ክሳይ ንብል። ብዝኾነ እቲ ዋደ ዝበሃል ግን ንዕወተሉ ማለት እዩ። ሓንቲ ብዚኣ ሕጂ ኣብ ነንሕድና ጫውጫው ደበለትና። ንሕና ጸላኢ ተዳኺሙ ከሎ ሰራዊት ዋላ ብውሑድ ጌርካ ክሰዓብ መደብ ነይርና። ጸቒጥና ተዛሪብናዮም፣ ግን ንሕና ምስ ዝደቐነናዮ ክሳራታት ማለት ጉድለታት ስለ ዘለና ከምዛ ዘለናዮ ከለና ንኩናት ክንቅጽል ኣይንኽእልን ኢና። እንተደሊኹም መጺኹም ኣብ ዋደ ኣኼባ ግበሩልና እሞ ገምጋም ትገብሩ ኢሎምና። መጺና ኣብቲ ዋደ ምስ ረኸብናዮም ብልክዕ ማለት እቲ እንታይ እዩ እቲ ድሌትን እቲ ክውንነትን በበይኑ ነይሩ። እቲ ድሌት ንሕና ተቐጺሉ ማለት ንጸላኢ እንተ ደኣ ተዳኺሙ ከሎ ስዒብካዮ ብዕጽፊ ኢኻ ትዳኽሞ። እንተ ደኣ ደይስዒብካዮ ከዓኒ ተወዲቡ እንደገና ካልእ ሽግር እዩ ዘምጽኣልካ። ብዝኾነ ክንስዕቦ ኣይከኣልናን። ዋደ ማለት ናይ ክልተ መዓልቲ ዕድል ናይ ምውዳብን ናይ ምጽጋንን ንብል። ዋደ ወዲእና ንገሓረ። ስለዚ ኣብ ናይ ዋደ ሓደ ክብድ ዝበለ ናይ ሰለስተ መዓልቲ ኣውዒሉ ኣብቲ ስልታዊ ኣሰራርሓና ኣብቲ ሆሮሩማ ገጽካ፣ ሕጂ ናይ ንኣብነት በዓል ሱዱሕ ዒላ፣ ካብታ ማይ እንድሕሪ ምሒጽካዮምሲ ፈጺምካ ግስም ዝበለ ሳህራ እዩ። እዚኦም በዓል 17 ኣብኡ እዮም ጠብዮም፣ ሰብ ቀቲልካ ከም ዘይውዳእ ክትፈልጡ ኣለኩም። ማይ ጸሚኡ ህልም ዝበለ ደዘርት ምስ ደርቤኻዮ ኣኺልዎ። ደሓር ከኣ እቲ ጎልጎል ከም ዝምሰለ ከኣ ማይ ዘላ ቅድሜኻ እዩ ዝመስለካ። ፈለቕ ፈለቕ እዩ ዝብል። ማይ ክረክብ እየ፣ ማይ ክረክብ። ኣምሓራ ከምዛ ትፈልጥዋ ከኣ ኣይትኽእልን እያ። ስለዚ ንሕና ቀቲልናዮ ወዳእናዮ ሰራዊት ኢትዮጵያ። ኣብቲ ጎልጎል ምስ ሰደድናዮ በዓል ሰላማ 17 ክፍለ ጦር እቲ ዝሓየለን እቲ ዝበዝሐን እዩ ነይሩ ብዝሒ። በዛ ናይ ዋደ በዚኣ ምስ ፈደስናዮ ዋላ ሓደ ሰብ ኣርኪብና ዝቐተልናዮ ነገር ሰራዊትና ካይትባታተነለይ ንዓጥራይ ሱቕ በል። እዚ ሰራዊት እዚ መላስ ኣውያት ቁሩብ ኣብ ቡሬ ኣብ 71 ኣትዩ እምበር ዝኣተወ ዋላ ሓደ የለን ኣብታ ጎልጎል ኩላ ተሪፉ። ደንከል ከቢድ እዩ። እቲ ሑጻ ረስኒ እዩ፣ የንድደካ እዩ። ኣብኡ ደቂስካ ክትዋጋእ፣ እቲ ቀጸላ እምኒ ኣብኡ ደቂስካ ክትዋጋእ ኣዝዩ ከቢድ እዩ። 244 እቲ ዓቕሚ ሰብና እዩ ኣብቲ ተዋጋኢ ሰራዊት። እተን ሓሙሳ ደቂ ኣንስትዮ እየን። እቲ ክፍልታት 26 እዩ። ሓሙሽተ ደቂ ኣንስትዮ ኣለዎ። ካብቲ 26፣ 55 እየን ናይቲ ኣሃዱ። ኣብ ኩሉ እቲ ስራሕ ከዓኒ ዓሚመን እየን። መግለጺ ክትረኽበለን ደለኻስ ኣይትረኽበለን ኢኻ መግለጺ። ኣነ ግን ብርሃን እብለን። ንብርሃንሲ ካልኣይ የብሉን ብርሃን። ደቂ ኣንስትዮና ሓያላት እየን፣ ኣዴታትና ሓያላት እየን። ስለዚ ምስ ከምዚ ነተን ደቂ ኣንስትዮ ኣብቲ ነበረ ኩነታት ዕዉት ስራሕ እየን ሰሪሐን። ብሓባር ንኹሉ ነቲ ክስገር ዝግብኦ ከኣ ሰጊረን እየን። ኣብ ዋዲ ማይ ጽምኢ ነይሩና፣ ማይ ምስ ሰተና ብምሉእና ደም ኢና ሸና። ጸላኢ ኣብኡ እንተተጥቅዓና እንተትመጸና ነይሩሲ ወላ ሓደ ሰብ ኣይምተዋግአን። ኣብቲ ማኪና ሽዑኡ ተደርቢና ንጽባሒቱ ሽዑ ኲናት ኮይኑ ኣብኡ መሪር ኲናት ሓደ ብርሃለይ ዝበሃል ካብቶም ሓደስቲ እዩ። መድፋዓጂ ብሬን እዩ ኸዓ ነይሩ። ሓድሽ ከሎስ መድፋዓጂ ብሬን ነይሩ። ኣብኡ እሱ በዚኣ እዩ ተሃሪሙ ጥይት፣ እቲ ደም ንውሽጢ እዩ ዝኣቱ ነይሩ። ሽዑ እንታይ ይብለኒ፣ ጓል ሓለፋ፣ ምሽ ንኹሎም ተድሕንዮም ነይርኪ፣ ኣድሕንኒ እባ እንዳበለ፣ ሽዑ እሱ ተሰዊኡ ማለት እዩ። ኣብኣ ተሰዊኡ፣ ሓደ እሱ ተሰዊኡና፣ ውጉኣት ከኣ ነይሮም። እቲ ኲናት ኣብኡ ነበረ መሪር እዩ ነይሩ፣ ብጣዕሚ መሪር። እቲ ብጸጋም ወገን ዝተወስደ ናይ ቆረጻ ስጉምቲ፣ ነቲ ብየማናይ ክንፊ ጸኒዑ ዝከላኸል ዝነበረ ሰራዊት ጸላኢ ስለ ዘሰንበዶ፣ ንሱ እውን ብዘይተወደበ መልክዕን ኣንፈትን ክሃድም ጀሚሩ። ታንክታት ወገን ኣብቲ ዝሓለፈ ናይ ክልተ መዓልቲ ውግእ፣ ብሰንኪ ዘይምቹእ ቅርጺ መሬት መተዓጻጸፊ ዕድልን ናይ ተኹሲ ሜዳን ስኢነን፣ ተሳትፎአን ተደሪቱ ድሕሪ ምጽናሕ፣ ነተን ዓቕለን ኣጽቢበን በቲ ዝተቖርጸ መስመር ክሃድማ ዝፍትና ዝነበራ ታንክታት ጸላኢ፣ ኣብ ናይ 2500 ሜትሮ ርሕቀት ብዘደንቕ ናይ ጨመተ ብልሓት ታንክታትን ሓንቲ ኣምፊብያንን ኣትሪፍሉ። ሽዑ እዚ ናይ ጨመተ ብልሓት እዚ ኣብ ተመክሮ መካናይዝድ ወገን ፋልማይ ከይኮነ ኣይተርፍን ተባህለ። ቀዳማይ ነገር ኣብ ደንከልያ ማይ ዝሓዘ እዩ ዝዕወት። ሸገርገር ገለ ዝበሃል ነገር እንተልዩካ ጠፊእካ ዓሪድካ ማለት እዩ። ስልታዊ ኣካያይዳኻ እንታይ ክኸውን ኣለዎ? ንኹሎም ሮራን ኩርባን ሰራዊት ኣይግበርን እዩ። ባዕሎም እዮም ዝሕለዉ እቶም ኣጻምእ። ነቶም ወሰንቲ ዝበሃሉ ማይ ዘለዎም፣ እንጀራ ዘለዎም፣ ሎጂስቲክስ ዘለዎም ናብኦም ኣምሪሕካ ንዖም ጠቅ ኣቢልካ እቲ ኩሉ ሰራዊት ኣብ ሩባን ኩርባን ዝጸንሐ እንታይ ዝኾንሻ እዩ? ናባኻ እዩ ማይን እንጀራን ደልዩ ዝመጽእ። ክንዲ ብጽርግያ ክመጽእ ዝፍትን ናበይ ገጹ ሃዲሙ? ንበረኻ ሃዲሙ። ንበረኻ ምስ ሃደመ ምንታይ ኣትዩ? ኣብ ሆሮሩማ ናይ ከልቦዲሶለን ገለመለን እዩ ኣትዩ። 17 ጠቕላላ ከም ሰራዊት ቀቲልና ኣይወዳእናዮን። ባህሪ እዩ ቀቲልዎ። ኣብዚኣ ንሱ ምስ ተደምሰሰልና ንሕና ዋዳ ኣቲና ብዘይ ገለ ጸገም፣ ዋዲ ዒላ እያ ዘላታ። እታ ማይ ተቖጻጺርና፣ ገሓራ ከኣ እቲ ብዓብዩ እቲ ዛራ ከኣ ሰራዊትና ተቖጻጺርዎ። ስለዚ ካብ ጉይ መዓል ክሳድ ምሓዝ ዝብል ምስላ ናይ ህዝባዊ ግንባር ኣሎ፣ ናይ ህዝብና ኣሎ። ንስኻ ንኹሉ ነገር ክሕዞ እየ ትብል ተኾንካ ጠፊእካ ማለት እዩ። ነቶም ኣለዉ ዝበሃሉ ኣጽኒዕካ ንዖም ዕምት ኢልካ ንዖም ድሕሪ ሒዝካ ተወዲኣ እታ ጉዳይ፣ ካልእ ክትማርኽ ኢኻ ትውዕል እምበር፣ ካልእ ኣብ ሽግር ዘይኮነስ ንስኻ ፈታሕ ሽግር ኳንካ ኢኻ ትርከብ ማለት እዩ። ስለዚ እቲ ካልኣይ ዞን ዝበሃል ኣብ ዋደ እዩ ተዛዚሙ።